ሰላም ዝኸበርኩም ተኸታተልቲ ቀንዴል፣ 10,000 ሳብስክራይበርስ ብምብጻሕና ካብ ልቢ ከመስግነኩም ይደሊ። ክሳብ ሕጂ ደርቆስቆስ እናበልና ተበጊስና ንሕድሕድና ብምትእርራም ጽቡቕ ዝኾነ ኣንፈት ሒዝና ንርከብ። ብፍላይ ከኣ ኣብቲ ደገፍቲ ኣብ ግዜኡ ክረኽብዎ ዝግባእ ምዕባለታት ምስግጋር ተጻወትቲ ብድሩት ዓቐን እንታይ ይበሃል ኣሎ ክበሃል ተፈቲኑን ይቕጽል ኣሎን። እዚ ኸኣ ብዘይናትኩም ተሳትፎ ኣብ ህዋ ከም ምጽሓፍ እዩ። ስለዚ ንቐጻሊ እውን ኣብዛ ቻነል ከም ናትኩም ትሳተፉሉ ኣገባባት ክፍጠር ከም ኣፈናዊ ዝተታሕዘ መደባት ኣሎ። ገለ ኣብነት ካብኡ፣ ግዱሳት ተኸታተልቲ ብዝኾነ ናይ መደወሊ ኣገባብ ደዊሎም ሓሳቦም ዝህብሉ፣ ካብ ክልተ ኣንጻር ክለባት ኣብ ሓደ ኣርእስቲ ዝካትዕሉ፣ ሓያላት ተንተንቲ እንተተረኺቦም ከም ዘለዎም ፍሉጥ እዩ፣ ብመልክዕ ሕቶን መልስን ንዘሎ ዛዕባ ዝትንትንሉ፣ ዝበለጸ ትንታነ ብመልክዕ ጽሑፍ ዝወዳደረሉ፣ ግጥማት ኩዕሶ እግሪ ኣብ ዝካየደሉ ብቐጥታ ደወልቲ ኣብቲ ዝካየድ ዘሎ ጸወታ ሓሳቦም ዝህብሉ፣ ታሪኽ ህይወት ተጻወትትን ክለባትን ብሰፊሕን በብኽፋልን ዝቐርበሉ፣ ካልእ ዓይነት ስፖርት ሸፈነ ዝረኽበሉ፣ ንናይ ኤርትራውያን ዝምልከት ንጥፈታት ስፖርት ሓበሬታታት ክርከበሉ ዝኽእል ምንጭታት እንተተረኺቡ ክሽፈን ክፍተን እዩ። ናይ ነገር ስፖርት በብንድግፈን ጋንታታት ክንጽሎ ስለ ንኽእል፣ ኣነ ዘይሻራዊ ኣገባብ ከም ዝኽተል እናፍለጥኩ፣ ተኸታተልቲ ኸኣ ድሕሪ ሕጂ ንዝቐርብ ኣርእስቲ ኮነ ተጻዋታይ ወይ ጋንታ ብድምጺ ምርጫ ጌርና ብተርታ ሰሪዕና ከነቕርቦ ንኽእል ኢና። ስለዚ ነዚ ቻነል እዚ ሼር ኣብ ምግባር ኣይትሕመቑ። ናብ ትፈልጥዎ ስፖርት ዝፈቱ ሰብ ኣብጽሕዎ። መኣረምታ ኮነ ነቐፌታ ከም ኩሉ ግዜ ኣብ ኮመንት ሰክሽን ሓንጎፋይ ኢለ ክቕበሎ እየ። ስለዚ ደጊመ ናብ 10,000 ብምብጻሕና የቐንየለይ እናበልኩ ንኺድ ናብ 20,000።